ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ረቡዕ 19 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ርእስታቶም ክንጅምር። ኡልፍ ክሪስተርሰን ሽመት ሚኒስተራት ሂቡ። ንዩክሬን ንምሕጋዝ ኩሉ ዝከኣለና ክንገብር ኣሎና ክብል ሓድሽ ተሰያሚ ሚኒስትሪ ጉዳያት ወጻኢ ሽወደን ገሊጹ። ቁጠባዊ ጽገናታት ንምግባር ግዜ ከም ዝሓትት ተገሊጹ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ሓድሽ ቀዳማይ ሚኒስተር ሽወደን ኡልፍ ክሪስተርሰን ኣብቲ ጥሙር ናይ ሰለስተ ሕዳጣን ሰልፍታት መንግስቱ ብሚኒስተርነት ዘገልግሉ ሰባት ረቂሑ ኣሎ። ንሱ ንባይቶ እታ ሃገር መግለጺ ፖሊሲ መንግስቲ ድሕሪ ምንባብ እዩ ነዚ ሽመት ዓዲሉ ዘሎ። ብመሰረት እዚ ዕደላ ፖለቲከኛታት ሞደራትና ዝኾኑ ኤልሳቤጥ ስቫንቴሰን ከምኡውን ቶቢያስ ቤልስትሮም ብተኸታታሊ ሚኒስተራት ፋይናንስን ጉዳያት ወጻእን፣ መራሒ ሰልፊ ሊበራል ዮሃን ፐርቾን ሚኒስተር ምውሃድን ዕዳጋ ሸቕለትን፣ መራሒት ክርስትያናዊ ዲሞክራሲ ኤባ ቡሽ ሚኒስተር ጸዓት፣ ቢዝነስን ኢንዱስትሪን ከምኡውን ምክትል ቀዳመይቲ ሚኒስተር ኮይኖም ተሸይሞም ኣለዉ። ብጠቕላላ ሞደራትና 13፣ ክርስትያናዊ ዲሞክራሲ ሽዱሽተ፣ ሊበራላውያን ከዓ ሓሙሽተ ናይ ሚኒስተርነት ሽመት ተዋሂብዎም ኣሎ፣ ብመሰረት ጸብጻብ ሬድዮ ሽወደን። ኣባል ሰልፊ ሞደራትና ዝኾነ ቶቢያስ ቤልስትሮም ሓድሽ ሚኒስተር ጉዳያት ወጻኢ ሽወደን ኮይኑ ተሸይሙ ኣሎ። ኣብ ክብሶ ደረቱ ናይ ሽወደንን ዩክሬንን ባንዴራታት ብመርፍእ ዘንጠልጠለ ቤልስትሮም፣ ጉዳይ ዩክሬን ኣጸቢቑ ክሰርሓሉ ከም ዝደሊ ንሬድዮ ሽወደን ኣብ ዝሃቦ ቃል ገሊጹ ኣሎ። ምስ ናይ ዝሓለፈ መንግስቲ ሰልፊ ማሕበራዊ ዴሞክራሲ ብምውድዳር፣ እዚ ሓድሽ ካብ ሰልፊ የማናይ ክንፊ ዝቖመ መንግስቲ ኣብ ርክባት ኣህጉር ኣውሮጳ፣ ኖርዲክ፣ ባልቲክን ስግር ኣትላንቲክን ዝያዳ ኣተኩሮ ክገብር ምዃኑ ቤልስትሮም ወሲኹ ኣመልኪቱ ኣሎ። ሓሙሽተ ካብቶም 25 ንሚኒስትርነት እተሸሙ ፖለቲከኛታት ካብ ሰልፊ ሊበራል ምዃኖም፣ ኣብ ውሽጢ እቲ ሰልፊ ዘሎ ውሽጣዊ ግርጭታት ክህድኦ ይኸውን ዶ ዝብል ሕቶ ኣላዒሉ ምህላው ይግለጽ ኣሎ። ክልተ ካብ ሰልፊ ሊበራል ዝኾናን ኣብዚ ሓድሽ መንግስቲ ንሚኒስትርነት ተሸይመን ዘለዋን ሎታ ኤዶልምን ፓውሊና ብራድበርግን በዚ ትስፋት ምዃነን እየን ዝገልጻ። ሰልፊ ሊበራል ነቲ ብኣርባዕቲአን ሰልፍታት ዝተበጽሐ ውዕል ዘለዎም ቅሬታ ክገልጹ ምጽንሖም ዝፍለጥ እዩ። ኣርባዕቲአን ሰልፍታት የማናይ ክንፊ ዝተሰማምዓሉ ጽገናታት ግዜ ዝሓትት ክኸውን ከም ዝኽእል ኣገልግሎት ዜና ሬድዮ ሽወደን ጸብጺባ። እዚ እናኾነ ህሉ ቁጠባዊ ኩነታት ኣብ ልዝብ ባጀት ናይ ባዕሉ ተጽዕኖ ይሕድር ምህላው ሓዳስ ተሰያሚት ሚኒስትሪ ፋይናንስ ኤልሳቤጥ ስቫንቴሰን ገሊጻ ኣላ። ቅድሚ ናይ ሚኒስትርነት ሽመታ ቃለ መሕትት ዝገበረት ስቫንቴሰን፣ ህሉ ኩነታት ኣብ ግምት ብምእታው ኩሉ ነገር ኣብዚ ናይ ፈለማ በጀት ክትግበር ኣይከኣልን እዩ ብምባል ቁጠባዊ ጽገናታት ክደናጎዩ ከም ዝኽእሉ ኣሚታ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ደቡባዊ ከተማ ኬርሶን ዘሎ ኩነታት ኣሸጋሪ ምዃኑን ነበርቲ ክግዕዙ ምዃኖምን ኣዛዚ ሰራዊት ሩስያ ኣብ ዩክሬን ገሊጹ። ሰራዊት ዩክሬን ሮኬታት ሂምራስ እናተጠቕሙ ንትሕተ ቅርጽን ኣባይትን እታ ከተማ የዕንዉ ኣለዉ ክብል ጀነራል ሰርጌይ ንቴሌቪዥን ሩስያ ገሊጹ ኣሎ። እዚ ብጀነራል ሰርጌይ ዝተዋህበ መግለጺ ድሒሩ ብሩስያዊ ተመዛዚ ዞባዊ እዚ ክሪስቲል ስትረምቮቭ እውን ከም እተደግመን ሰራዊት ዩክሬን ኣብ ቀረባ እዋን ኣብታ ከተማ መጥቃዕቲ ከካይድ ስለ ዝኾነ ነበርቲ ኬርሶን ክጥንቀቑ መልእኽቲ ምትሕልላፉን ተፈሊጡ። ብጥንቃቐ ስምዑ፣ ነበርቲ እዛ ከተማ ብዝቐልጠፈ ክግዕዙ ክግበር ክኽእል ኣለዎ ክብል ብኣገልግሎት ቴሌግራም ኣብ ዝለኣኾ ጽሑፍ ድሕሪ ምሕባር፣ ብፍላይ ብምዕራባዊ ገምገም ሩባ ዲየምፐር ዘለዉ ኣብ ከቢድ ስግኣታት ምህላዎም ወሲኹ ገሊጹ ኣሎ። ብመሰረት ጸብጻብ ሬድዮ BBC። እምበኣር ክቡራት ሰማዕትና፣ ንሎሚ ረቡዕ 19 ጥቅምቲ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትሰምዖም ጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።